መቓልሕ ዒራዒሮ፣ G15። ኣብ ቀዳማይ ክፋል መቓልሕ ዒራዒሮ ወይ G15 ብዝብል ዝቐረበ፣ ህዝቢ ኤርትራ ብፍላይ ከኣ ጉጅለ 15 ነቲ ከም ርግቢት መሲሉ ኣብ ኮረሻ ስልጣን ዝደየበ ከይጸንሐ ግን ንኤርትራን ንህዝቢ ኤርትራን መርዚ ዝኾኖም ውልቀ መላኺ ኢሳያስ ብተደጋጋሚ ከም ዝተቓወሞ ርኢና ኔርና። ልዕሊ ኩሉ ዝዓበየ ዕላማን ቃልስን ጉጅለ 15 ቅዋም ምትግባር ከም ዝነበረ ኣየጠራጥርን። ከም ኣብነት፣ ሚኒስተር ወጻኢ ጉዳያት ኣቶ ሃይለ ወልደትንሳኤ ድሩዕ ቅድሚ ምእሳሩ ቅድሚ ሓደ ወርሒ ኣቢሉ ዝኸውን ኣብ ጀርመን ንኤርትራውያን ዝሃቦ መደረ ነዚ ይመስል። ኣብዚ ምስ ወያነ ንገብሮ ዝነበርና መኸተ ዳርጋ ኣዕሩኽቲ ኣይነበሩናን እንተበልና ዝጋነን ኣይኮነን። ስለዚ ሕሳብና ክንገብር ኣለና። ኣብዚ ዓለም እዚ ንበይንና ተነጺልና ክንነብር ስለ ዘይንኽእል፣ ዓለም ከመይ እያ ትኸይድ፣ ንዓለም ከነሐጉስ ኢልና ጥራይ ዘይኮነ፣ ንዓና ዝጠቕመና ነገራት፣ ዓለም ከኣ ትደልዮ ነገራት እንታይ እዩ ፈሊጥና፣ ኣዛኒቕና ክንከይድ ዘለና ምዃንና ዝተመሃርና ይመስለኒ። እዚ ሕጂ ከልዕለልኩም ዝጸናሕኩ ብዛዕባ ናይ ኮንስቲቱሽን ንዓና ብቐንዱ ስለ ዘድልየና፣ ኣካይዳና ገምጊምና ከነጽፍፍ ስለ ዘለና፣ ብመሰረቱ እውን ዴሞክራሲያዊት ኤርትራ ንምህናጽ ዘለና ድልየት ዘገድዶ ስለ ዝኾነ ኢና ንገብር ምርጫታትና። እንተኾነ ግን ንዓለም እውን ሓደ ኣገዳሲ መልእኽቲ እዩ። ምኽንያቱ ዓለም ሎሚ ጥዕይትን ዘይጥዕይትን፣ ደሞክራሲያዊትን ዘይደሞክራሲያዊትን ንዓና ትውርዝየልና እያ። ቅዋማዊ መንግስቲ የብላን ኤርትራ ትብል እያ። ንሕና ኤርትራውያን ከምኡ ስለ ዝበሉ እሞ ንዖም ከነሐጉስ ኢልና ዘይኮና፣ ብቐደሙ ናትና ጉዳይ ናትና ውራይ ስለ ዝኾነ፣ ንዘይተወሰነ ግዜ ከኣ ከነደናጉዮ ስለ ዘይብልና፣ ናይ ህዝቢ ተሳትፎ ኣብ ምምሕዳሩ ኣብ መንግስቱ ከነረጋግጽ ስለ ዘለና፣ ናትና ጉዳይ እዩ ክንገብሮ ኢና። ብኸምኡ ብምግባርና ግን ንዓለም ድማ መልእኽቲ ከነመሓላልፈላ ኢና። እዚ መልእኽቲ እዚ ድማ ንምስልና ከም ዘመሓይሾ ኣይጠራጠርን። ስለዚ እምበኣር ብድሕሪ ሕጂ ዝጽበየና ነዚ ናይ ሰላም ዝርርብ ደሓን ብጎቦ ዓይንና ዋላ ክንከታተሎ ንኽእል ኢና። ናይ ዓቃብ ሰላም ሰራዊት እንድሕር ኣብ መሬት ኤርትራ ኣትዩ ክንቀስን ንኽእል ኢና። ነቲ ካልእ ጉዳያትና ብኳርታ ክንከዶ ኣለና። ሚኒስተር ጴጥሮስ ሰሎሞን ሓደ ካብቶም ናይ ውድብን ሃገራዊ ባይቶን ብስሩዕ ኣኼባ ክግበር ቅሉዕ ደብዳቤ ካብ ዝጸሓፉ ሓደ ኣባል ጉጅለ 15 እዩ። ምኽንያት መጽሓፊኦም ምስ ሬድዮ VOA ወይ ቮይስ ኦፍ ኣሜሪካ ክገልጾ ከሎ ከምዚ ይብል። ዕላማ ህዝባዊ ግንባር ናጽነት ምስ መጸ ንህዝቢ ከነረክብ ከም ዝኾነ ኣብ ናይ 1987 ዝነበረ ጉባኤ ከም ዝተወሰነን ብንጹር ከም ዝተገለጸን ምስ ሓበረ፣ በዚ መሰረት ከኣ ጉዳይ ቅዋም ተላዒሉ ኣብ 1993 ጀሚሩ ክንደፍ ኣብ 1997 ከም ዝተወደአን ናብ ሃገራዊ ባይቶ እውን ቀሪቡ ተቐባልነቱ ምስ ኣረጋገጸ ንምትግባሩ ኣዝዩ ምስ ደንጎየ ነዚ ደብዳቤ ክንጽሕፍ ተገዲድና ድሕሪ ምባሉ ቀጺሉ ከምዚ ክብል ገሊጽዎ ነይሩ። ብሓጺሩ ኣብ ክልተ ከፊልና ክንሪኦ ንኽእል። እቲ ቀንዲ ትሕዝቶ እቲ ነዚ ሃገር እዚ ዋሕስ ዝኾኖ፣ ንመጻኢ ብጽቡቕ ክንከይድ ክሕግዘና ዝኽእል ኣብ ቅዋማዊ ስርዓት ምስ እንሰጋገር እዩ። እዚ ቅዋማዊ ስርዓት ከኣ ብዝተፈላለየ ምኽንያታት ይድንጉ ስለ ዘሎ ካብ ሕጂ ንንየው ክንጻወሮ ኣይግባእን፣ ክትግበር ኣለዎ ዝብል ነይሩ። እቲ ካልኣይ ክፋሉ ከኣ ንዝሓለፈ ኣሰራርሓታት ክሪቲካሊ ዝሪኦ ክኸውን ይኽእል። ኣብዚ ግን ዝተፈላለየ ርእይቶ ክህሉ ስለ ዝኽእል እቲ ኤቫሉዌሽን ክግበር፣ ግቡእ ኤቫሉዌሽን ናይቲ ዝሓለፈ መድረኽ ተገይሩ ነቲ መጻኢ መድረኽ ብኸመይ ኮንትሪቢዩት ከም ዝገብር ክሕሰበሉ ኣለዎ ዝብል እዩ። ማሕሙድ ኣሕመድ ሸሪፎ እውን ሓደ ካብቶም ንትግባር ዲሞክራሲያዊ መንግስቲ ማለት ቋም ንምትግባር ካብ ነዊሕ ዝተጋደለን ዘይተተኸሰን እዩ። ብምኽንያት ናይ 1997 ዞባዊ ምርጫ ምስ ቲቪ ኤረ ኣብ ዝገበረሉ ቃለ መሕተት እንታይ ክንመሃር ወይ እንታይ ክንምኮር ንኽእል ኢሉ ኣብ ዝተሓተተሉ እዋን ከምዚ ብምባል ገሊጽዎ ነይሩ። እቲ ካብዚ ዝቐሰብና ተመክሮ ብዙሕ ክበሃል ይከኣል። እቲ ቀንዲ ግን ናትና ናይ ምትግባር ዓቕሚ ክንፈልጥ ክኢልና። ሓቂ እቲ መጀመርታ ኣብ ሓደ መዓልቲ ክውዳእ ኣለዎ። እቲ ምርጫ ካብ ሰዓት 6 ናይ ንግሆ ክሳብ ሰዓት 6 ናይ ምሸት ክኸውን ኣብ ዝወሰናሉ ግዜ ሓደ ጥርጣሬታት ነይሩና። ግን ብግብሪ እቲ ምርጫ ኣብ ሓደ መዓልቲ ተወዲኡ። ስለዚ እንታይ ክንወስድ ንኽእል? በዚ ዘለና ዓቕሚ ኣብ ሙሉእ ሃገር ኣብ ሓደ መዓልቲ ምርጫታት ከም ነካይድ ዓቕምን ብቕዓትን ከም ዘለና ክረጋገጽ ተኻኢሉ ማለት እዩ። ብወረ ከም ዝንገር ብዙሓት ግዱሳት ኤርትራውያን ነቲ ኣብ መንጎ መራሕቲ ኤርትራ ዝነበረ ምፍልላይን ዘይምርድዳእን ደው ክብልን ብዘተ ክፈትሖን እኳ እንተጸዓሩ ክኾነሎም ኣይከኣለን። ብተወሳኺ ሚኒስትሪ ምክልኻል ኤርትራ ማለት ሰራዊት ኤርትራ ብዘይ ወገን ርእሱ ዝኸኣለ ይኹን ዝብል ሓሳብ እውን ነይሩ። እንተኾነ ግን ዘራጊ ከሎ ጽሩይ ማይ ኣይስተይን ከም ዝበሃል ነቲ ክንደይ መስዋእቲ ዝተኸፈለሉን ብዙሓት ኤርትራውያን ዝሰንከሉሉን ዝተቓለሱሉን ናጽነት ኤርትራ ከም ዋንነት ውርሻ እንዳሓለቡሉ ንበይኑ ክብሕቶ ጀሚሩ። ስለ ዝኾነ ኸዓ ውልቀ መላኺ ኢሳያስ ንቅዋም ዝምልከት ሕቶ ብኹሉ መዳያት ዓጸዎ። ዓለም ብናይ ኣሜሪካ ኒውዮርክ 9/11 ግብረ ሽበራ ተናዊጻትሉ ኣብ ዝነበረት እዋን ውልቀ መላኺ ኢሳያስ ካብ ተሓታትነት ማሕበረሰብ ዓለም ንምህዳም ሃንደበት ዕለት 18 ወርሒ 9 2001 ነቶም ዕድመ ንእስነቶም ንናጽነት ኤርትራ ዘወፈዩ ኣባላት ጉጅለ 15 11 ሰባት ኣሰሩ። እቶም ኣርባዕተ ግን ብስራሕ ምኽንያትን ብሕክምናን ናብ ወጻኢ ሃገር ስለ ዝኸዱ ብኡ ኣቢሎም ክሳብ ሕጂ ተሪፎም ኣለዉ። ብጀካ እዞም 11 ኣባላት ጉጅለ 15 ብዙሓት ናይ ብሕቲ ጋዜጠኛታትን ካልኦት ናይ ዕርቂ ሽማግለ ዓበይቲ ሰባትን ንጹሃት ኤርትራውያንን እውን በዚ ዕለት እዚ ተኣስሩ። ኤርትራ ኸኣ ብወግዒ ዲክታተር ጋቨርንመንት ማለት ብውልቀ መላኺ እትመሓደር ሃገር ተሰመየት። ውልቀ መላኺ ኢሳያስ ዕድመ ስልጣኑ ንምንዋሕ ምኽንያት መእሰሪ ናይዞም ንጹሃት ኤርትራውያን ብመንገዲ ቴሌቪዥንን ሓዳስ ኤርትራን ናይ ሓሶት ወረ ክዝርግሕ ጀሚሩ። ውሑዳት ሓለፍቲ ግንባርን መንግስትን ዝነበሩ ሰባት ህዝቢ ኤርትራ ዝተቓለሰሎም ኣብ ቅዋሙ ዘጽደቖምን መትከላትን ክብርታትን ሰንድዮም ካብ ቂምን ቅርሕንትን ተበጊሶም ውልቃዊ ጥቕምታቶምን ንዋያዊ ስስዖምን ልዕሊ ናይ ሃገርን ህዝብን ሰሪዖም ኣብ ብልሽውና ተቖማጢዖም ኣብ ጽንኩር እዋን ፈተነ ርዒዶም ንወጻእተኛታት ተንበርኪኾም ኣብ ጥልመትን ክድዓትን ከም ዝወደቑ ሓንሳብ ድማ ካብቲ ሃገራዊ መስመር ሸተት ምስ በሉ ድማ ጌግኦም ኣብ ክንዲ ምእራም መመሊሶም እንዳላሃጹ ኣብ ልዕሊ ሃገርን ህዝብን ከቢድ ገበን ከም ዝፈጸሙ። ቀዳማይ ምዕራፉ ይኹን ቃልሲ እንደገና ኣንጻሩ ክንለዓልሲ እንታይ ክንረክብ ካብኡ ንላዕሊ? ዕድሜና ምሉእ ዘሕለፍናሉ ቃልሲ እንደገና ኣንጻሩ ክንብገስ ካብኡ ዝበለጸ ገለ ነገር ክህሉ ኣለዎ። ክንረኽቦ ንኽእል ወይ ክንረኽቦ እንመጣጠረሉ ግን የለን። ስለዚ ከመይ ጌርና ኢና፣ ንምንታይ ኢና ንሕና፣ እንታይ ንምርካብ ኢልና ኢና ኣንጻር ሃገር ደው ንብል? እንታይ ንምርካብ ኢልና ኢና እሞ ንሕና ሃገር ክንጠልም? ካብ መን ንርሕቆ ነቲ ሃገር? ካብ መን ኢና ንርሕቆ? ከምቲ ንኻልእ ዝብጽሖ ንዓና ከብጽሓና እዩ። ዝያዳ ከፊልና ይንብል፣ ዝያዳ ኣበርኪትና ይንብል። ግን ከም ሰብና ኣበርኪትና ኢና፣ ከም ሰብና ከኣ ብጽሓና እዩ። እቲ ዝለዓለ ግን ጠሊምና ክሒድና ክንረኽቦ ንኽእል ወይ ክንረኽቦ ተስፋ ዘንበርናሉ ገለ ነገር ክነብር ነይሩ። እንታይ ኢና ክንረክብ ካብዚ ዕድሜና ምሉእ ዝተቓለስናሉ ሃገር ንላዕሊ? ስለዚ ኩሉ እቲ ዝበሃል እቲ ናይ ምጽላም ዘመተ እዩ። ከመኽኒ ከኣ ኣለዎ እቲ መንግስቲ። ንምንታይ ከምዚ ገይሩስ ከመኽኒ ክኽእል ኣለዎ። ኣመኽንዩ ጥራሕ ስቕ ኣይበለን። ንብዙሓት ከኣ ኣሚኑ እዩ። ገለ ዝኣመነ እዩ፣ ገለ ከኣ ናቱ ምኽንያት ዘለዎ እዩ። ስጋብ ሕጂ ዝደጋግሞ ዘሎ። ኣብቲ ቅዋም ከም ዝዝክሮ፣ ኣብቲ ብ1977 ዝጸደቐ ቅዋም ሰፊሩ ነይሩ። እዚ ግን ተጠሊሙ፣ ኣነ ከም ዝመስለኒ፣ ነዚኣ ንኽትግብር ስለ ዘድለየ፣ ፕሬዚደንት ኢሳያስ ኣፈወርቂ ምስ ኢትዮጵያ ኲናት ወሊዑ፣ እታ ቅዋም ስለምንታይ ዘይተገበረት እንተተባህለ፣ ሃገር ኣብ ሓደጋ ስለ ዘላ፣ ኣብ ሓደጋ ንምክልኻል ኢልና ነቲ ቅዋም ኣይተግበርናዮን። ግን ቅድሚ ኩሉ ንሕና ናህና ረቋሒታት ንፈልጥ። ንሕና ፍትሓዊ፣ ዴሞክራሲያዊ፣ ሕጋዊ ዝኾነ ቃልሲ ኣለና። እዚ ቃልሲ እዚ ብሓይሊ ክዳኸም ይኽእል እምበር ብፍልስፍና ክዳኸም ኣይኽእልን። You promised Eritreans political reform. There are no political parties other than your own. I do not promise. I do not promise anyone. I do not promise anyone. It's like a very wealthy person who controls everything and promises people that he's going to tip them today, tip them tomorrow, tip them next day. We never do promises. The people here don't. You promised democracy. No one here promises anybody anything. You can't even. There is nothing, there is no commodity called democracy. ሓንቲ ኤርትራዊት መምህር ደቃ ተሰውኡ ሓደ ጋዜጠኛ ክሓታ ከሎ ብዛዕባ ዝነበራ ሓዘን ስምዒታ ክትገልጸሉ ምስ ሓተታ፣ ኣነ ደኣ ደቀይ ከም ሃገሮም ግቡኦም ከፊሎም ተሰዊኦም፣ ኣነ ኮርዓሎም እየ። ግን እቲ እሶም ተሰውኡሉ፣ ብህይወቶም ዝኸፈለሉ ዕላማ እንተ ደኣ ተኻሒዱ፣ ኤርትራ እንድሕሪ መጻወቲት ውሑዳት ሰባት ኮይና፣ ሽዑ መሪር ንብዓት ክነብዕ ኢላ ተዛረበቶ። ስለዚ ኩላትና ኤርትራውያን እዛ ብብዙሕ መስዋእትን ቃልስን ዝመጸት ሃገርና መጻወቲ ውሑዳት ሰባት ክትከውን ክንሪኣ ከለና ኣይንተዓመል። ሰብ ብታሪኽ እዩ ዝነብር እሞ ንቃለስ።